ኣሜን፣ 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 ኣሜን። A small one, small one. ኣሜን፣ ኣሜን፣ ኣሜን። A small one. Small one. All right, all right, okay. Now, now, now I need to. Small one. Wait. ሃሌሉያ። Open it. ተመስገን። እግዚኣብሔር ነመስግን መስገ ርዳእና ቋንቋ። ሃሌሉያ። ዘምልኾ ዝሰግድ ዝባርኾ። ይቅሬታ ግበሩለይ። One second, please. ሃሌሉያ። ሃሌሉያ። ኣሜን። እግዚኣብሔር ይባርኩም ስለ ትዕግስትኩም። ስለ ትዕግስትኩም ጎይታ ይባርኩም። ኣምላኽ ካብ ኮነ ዘኽብረኒ፣ ንዓይ ዘኽብረኒ፣ መን እዩ በታ፣ መን እዩ በታ ንዓይ ዘሕስረኒ? ኣንብስዎ፣ ኣንብስዎ ኢሉ ኣኽቢሩኒ። የሱስ በይኑ፣ የሱስ በይኑ፣ እሱ ኣኽቢሩኒ። ዘምልኾ፣ ዝሰግደሉ፣ ዝባርኾ፣ ወደየ ውጹእ ሓረኻ ዝብል እኮ፣ ወደየ ውጹእ ሓረኻ ዝብል እኮ፣ ዘምልኾ፣ ዝሰግደሉ፣ ዝባርኾ፣ ጓለየ ውጽእቲ ሓረኻ ዝብል እኮ፣ ጓለየ ውጽእቲ ሓረኻ ዝብል እኮ፣ ነምልኾ፣ ንሰግደሉ፣ ንባርኾ፣ ደቀየ ውጹኣት ሓረኹም ዝብል እኮ፣ ደቀየ ውጹኣት ሓረኻ ዝብል እኮ። ሃሌሉያ። እስከ ነመስግኖ ንእግዚኣብሔር እስከ ኣሕዋተይ፣ ንኣምላኽ ኩሉ ግዜ ኩነታትና ዘለናዮ ኩነታት ኣይኮነን ንእግዚኣብሔር ዝውስኖ። ኣብ ዝሃለና እንተሃለና ንእግዚኣብሔር ክብሪ ክንህቦ ይግብኣና እዩ። ስለዚ እስከ ክብሪ ንሃቦ። ክብሪ ክንህቦ ይግብኣና ንጎይታ፣ ነቲ ኣምልኾ ዝግብኦ፣ ነቲ ዘፍቀረና እግዚኣብሔር እሞ ኣብ መስቀል ተበጁ ኸዓ ዝዓደገና ወዲ ኣምላኽ ክንባርኾ ይግብኣና። ከምቲ ዘፍቀርካኒ ዝያዳ ኩሉ ቀረብካኒ፣ ከምቲ ዘፍቀርካኒ ሓለፋ ኩሉ ዝቐረብካኒ፣ እዚ እዩ ዘሎኒ መስዋእቲ ምስጋናይ ተቐበለኒ። እዚ እዩ ዘሎኒ መስዋእቲ ምስጋናይ ተቐበለኒ። ከምቲ ዘፍቀርካኒ ዝያዳ ኩሉ ዝቐረብካኒ፣ ከምቲ ዘፍቀርካኒ ሓለፋ ኩሉ ዝቐረብካኒ፣ እዚ እንድዩ ዘሎኒ። ምስጋናይ ተቐበለኒ። ከምቲ ዘፍቀርካኒ ሓለፋ ኩሉ ዝቐረብካኒ፣ ከምቲ ዘፍቀርካኒ ዝያዳ ኩሉ ዝቐረብካኒ፣ እዚ እንድዩ ዘሎኒ መስዋዕቲ ምስጋናይ ተቐበለኒ። እዚ እንድዩ ዘሎኒ መስዋዕቲ ምስጋናይ ተቐበለኒ። ተመስገን፣ ተመስገን፣ ተመስገን ጎይታ። እስከ ነመስግኖ። ናብቲ ካልእ ክንብል ከለና እስከ ዘለዎ ኣፍና ዝተረኸበ ኣእዳውና እስከ ንጎይታ ነቕርበሉ። ዝተረኸበ ኣእዳውና። ከምልኾየ ነዚ ዓቢ ጎይታ፣ ከምልኾየ ብፍጹም ዘይርታ፣ ከምልኾየ ነቲ ዝነዓቕዎ፣ ከምልኾየ ነቲ ርእሲ መኣዝ፣ ከምልኾየ ነዚ ዓቢ ጎይታ፣ ከምልኾየ ብፍጹም ዘይርታ፣ ከምልኾየ ነቲ ዝነዓቕዎ፣ ከምልኾየ ነቲ ርእሲ መኣዝ። ሓቀኛ ኣምላኽ ናይ ጥበብ ጎይታ፣ ዝኹን ይኹን ፍጹም ዘይርታ፣ ብሰብ ኣእምሮ ኣይብጻሕን እዩ። ውዱን ስብሓቱ ኣይብጻሕን እዩ። ከምልኾየ ነዚ ዓቢ ጎይታ፣ ከምልኾየ ብፍጹም ዘይርታ፣ ከምልኾየ ነቲ ዝነዓቕዎ፣ ከምልኾየ ነቲ ርእሲ መኣዝ፣ ከምልኾየ ነዚ ዓቢ ጎይታ፣ ከምልኾየ ብፍጹም ዘይርታ፣ ከምልኾየ ነቲ ዝነዓቕዎ፣ ከምልኾየ ነቲ ርእሲ መኣዝ። ብፍቕሩ እዩ ዝማርኸኒ፣ ኣብ መስቀል መይቱ ህይወት ሂቡኒ። ሃሌሉያ፣ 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 ሃሌሉያ። ኣሜን፣ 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 ኣሜን። እግዚኣብሔር ይባርኩም። እግዚኣብሔር ይባርኩም። እስኪ ራእይ ምዕራፍ 8 ኢና ክንመሃር እሞ እግዚኣብሔር ይመስገን። ራእይ ምዕራፍ 7፣ 8 ክንመሃር ኢና እሞ ጎይታ ይባረኽ። እግዚኣብሔር ነፍሲ ወከፍና ሓንቲ ቃል እውን ትኹን ክዛረበና እግዚኣብሔር ይኣምነ። ክብሪ ንኣምላኽ። ስለዚ እስኪ ተኺለ ኣብቲ ቃል ክኸይድ እየ። ክብሪ ንኣምላኽ ይኹን። የሱስ ጎይታ እዩ። ኦራይት፣ እግዚኣብሔር ይመስገን። ክብሪ ንኣምላኽ ይኹን። ተኺለ እምበኣር ናብቲ ጽሑፈይ ከንብብ እየ እሞ፣ ጽሑፍ እንታይ ከም ዝብል መጀመርያ ከንብቦ እየ። ክብሪ ንኣምላኽ ይኹን። ጎይታ እዩ። ወደይ ንእሽተይ ድምፂ ይገብር ኣሎ። እሺ፣ ክብሪ ንኣምላኽ ይኹን። ትኽ ኢልና ነቲ ቃል እስከ ሓቢርና ክነንብቦ እሞ ምዕራፍ 8፣ 13 ዝኾና ጥቕሲ ኣለዋ። ካብኣ እስከ እንታይ ንምሃር? ክብሪ ንኣምላኽ ይኹን። እንታይ ዝብል ክጅምር ከሎ፣ ነቲ ሳብዓይ ማሕተም ምስ ፈትሖ ኸኣ ኣብ ሰማይ ኣስታት ፈረቓ ሰዓት ዝኣክል ስቕታ ኾነ። ኣብ ቅድሚ ኣምላኽ ድማ ሸውዓተ መላእኽቲ ደው ኢሎም ርኤኹ፣ ሸውዓተ መለኸት እውን ተዋህቦም። ካልእ መልኣኽ እውን መጸ እሞ ጽንሃህ ወርቂ ሒዙ ኣብ መሰውኢ ደው በለ። ንጸሎት ኩሎም ቅዱሳን ኣብ ልዕሊ እቲ ኣብ ቅዱስ ቅድሚ ዙፋን ዘሎ መሰውኢ ወርቂ ምእንቲ ክውስኾ ብዙሕ ዕጣን ተዋህቦ። እቲ ትኪ ዕጣን ከኣ ምስቲ ጸሎት እቶም ቅዱሳን ኮይኑ ካብ ኢድ እቲ መልኣኽ ኣብ ቅድሚ ኣምላኽ ደየበ። እቲ መልኣኽ ድማ ጽንሃህ ወርቂ ካብ ሓዊ እቲ መሰውኢ መልኦ፣ ናብ ምድሪ እውን ደርበዮ። ነጎዳታትን ጭራሓታትን በርቅታትን ምንቅጥቃጥ ምድርን ከኣ ኮነ። እቶም ሸውዓተ መለኸት ዘለዎም ሸውዓተ መላእኽቲ ድማ መለኸት ክነፍሑ ተዳለዉ። እቲ ቀዳማይ መልኣኽ መለኸት ነፍሐ እሞ ደም እተሐወሶ በረድን ሓውን ኮነ፣ ናብ ምድሪ ተደርበየ። ሲሶ ምድሪ ኸኣ ነደደ፣ ሲሶ ኣእዋምን ነደደ፣ ብዘሎ ለምለም ሳዕሪ ድማ ነደደ። እቲ ካልኣይ መልኣኽ እውን መለኸት ነፍሐ፣ ከም ከረን ዝበለ ነዳዲ ሓዊ ድማ ናብ ባሕሪ ተደርበየ። ሲሶ ባሕሪ ኸኣ ደም ኮነ፣ ሲሶ እቲ ኣብ ባሕሪ ዝነብር ነፍሲ ዘለዎ ፍጡር ድማ ሞተ። ሲሶ መራኽብ እውን ጠፍኣ። እቲ ሳልሳይ መልኣኽ መለኸት ነፍሐ፣ ዓቢ ኮኾብ ከም መብራህቲ እናነደደ ካብ ሰማይ ወደቐ። ኣብ ሲሶ ሩባታት ዓይኒ ማያትን ከኣ ወደቐ። ስም እቲ ኮኾብ ድማ ምረት እዩ ዝበሃል። ሲሶ እቲ ማያት ከኣ መረረ። መሪር ብምዃኑ እውን ብሰሪ እቲ ማይ ብዙሓት ሰብ ሞቱ። እቲ ራብዓይ መልኣኽ እውን መለኸት ነፍሐ፣ ሲሶኦም ምእንቲ ክጽልምት መዓልቲ ሲሶኣ ምእንቲ ከይበርህሲ፣ ለይቲ እውን ከምኣ ሲሶኣ ጸሓይ፣ ሲሶ ወርሕን ሲሶ ከዋኽብቲ እውን ተወቕዐ። ርኤኹ ድማ ሓደ ንስሪ ኣብ ማእከል ሰማይ ክዝንብዕ ዓው ብዝበለ ድምጺ ቃል እውን ብሰሪ እተን ተሪፈን ዘለዋ ደሃይ መለኸት ናይቶም መለኸት ክነፍሑ ዘለዎም ሰለስተ መላእኽቲ ነቶም ኣብ ምድሪ ዘለዉ ወይለኦም፣ ወይለኦም፣ ወይለኦም ክብል ከሎ ሰማዕኩ ይብለና። እግዚኣብሔር ይመስገን። ናይ ሎማዓንቲ እቶም ሰለስተ መላእኽቲ ዝነፍሕዎ ኢና ንርኢ ዘለና ማለት እዩ። ናይ ሰለስቲኦም መላእኽቲ ምስ ረኣና ኣብ ምዕራፍ 9 ናብ ራብዓይ መልኣኽ ክንከይድ ኢና። ሕጂ እዚ ክፍሊ እዚ ዳርጋ ተመሳሳሊ እዩ። ብፍላይ ግን ካብቲ ዝሓለፈ እዋን እንተ ደኣ ጽቡቅ ጌርና ሒዝናዮ ብዙሕ ክንመሃረሉ ንኽእል ኢና ማለት እዩ። ክብሪ ንኣምላኽ ይኹን። ሕጂ ኣብዚ ምዕራፍ 8 ቅድሚ ምጅማሩ ኣብ ምዕራፍ 7 እተን ሽዱሽተ ኩለን ሽዱሽተ፣ ኣብ ምዕራፍ 6 እተን ኩለን ሽዱሽተ መልኣኽ ማሕተም ምስ ተፈትሓ፣ እታ ሻብዐይቲ ማሕተም ቅድሚ ምፍታሓ ሓደ ምዕራፍ ዝኸውን ከም ብሬክ ዓይነት ነይሩ፣ ብዛዕባ 144,000 ዝምልከት ማለት እዩ። ብዛዕባ እቶም ጻዕዳ ዝተኸድኑ ኣብ ቅድሚ እቲ ኣብ ዝፋን ዘሎ ኮይኖም ዝዝምሩን ዘምልኹን ዝነበሩ ሰባት ክዛረብ ዝጸንሕ እሞ፣ ዳሕራይ ግን ናብ ምዕራፍ 8 ምስ ከደ፣ እቲ ሻብዓይ ማሕተም ምስ ተፈትሐ፣ ካብቲ ሸውዓተ ማሕተም እንታይ እዩ ዝውለድ ትረኣየልና? ሸውዓተ መለኸት እዩ ዝመጽእ ማለት እዩ። ሸውዓተ መለኸት ይመጽእ። ክብሪ ንኣምላኽ ይኹን። ስለዚ ሸውዓተ መለኸት ከዓ ክፍታሕ ከሎ፣ ሸውዓተ መለኸት ከዓ ክንፋሕ ከሎ ንሪኦ። ኣብ ሸውዓተ መለኸት ዝንፋሓሉ እዋን ማለት፣ get down, get down, go, go down, go, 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 go. Sit down over here. ሸውዓተ መለኸት ኣብ ዝንፋሓሉ እዋን እንታይ ከም ዝኸውን ኢና ንሪኦ ማለት እዩ። ክብሪ ንኣምላኽ ይኹን። ይቕሬታ ግበሩለይ። እምበኣር መጀመርታ ቅድሚ ናብቲ ትሕዝቶ ምኻድና፣ መለኸት ቅድሚ ምንፍሑ ኣብኡ እንታይ ኢና ንርኢ? መለኸት ዝብል ንምዃኑ ኣብ መጽሓፍ ቅዱስና እንታይ እዩ ዘመልክት እንተ ደኣ ኢልና፣ ኣብ መጽሓፍ ቅዱስና መለኸት ዝብል ዘመልክቶ ውግእ መጸውዒ ወይ ከዓ ንሓደ ውግእ ክጽውዕ ከለኻ መለኸት እዩ ዝንፋሕ ነይሩ። መለኸት እንድሕር ተነፊሑ ወተሃደራት ወይ ከዓ ዕጠቕ ማለት እዩ፣ ክተት ማለት እዩ። ብናይ ዓድና ክተት ክኸውን ከሎ ዝኸውን ድምፂ መለኸት እዩ። ድምፂ መለኸት እንተ ደኣ ተሰሚዑ ውግእ ኣሎ ማለት እዩ። ስለዚ እዚ ነገር እዚ ዘርእየና መለኸት ምንፍሑ ምናልባት ክርእየና ዝኽእል እንታይ እንተ ደኣ ኢልና፣ እዚ ኣብቲ ብርቱዕ ጸበባ ዝኸውን ስለ ዝኾነ፣ እዚ ፍርዲ እዩ ማለት እዩ። ካብ ናይ እግዚኣብሔር ፍርዲ እዩ ወይ ከዓ ሓደ መንፈሳዊ ውግእ እዩ ማለት እዩ። ስለዚ ቅድሚ ናብቲ ዲቴይል ምኻደይ፣ ቅድሚታ መለኸት ምንፋሓ ትኸውን እንታይ እንተ ደኣ ኢልና፣ ኣብ ሰማይ ፍርቂ ሰዓት ዝኣክል ስቕታ ከም ዝነበረ መጽሓፍ ቅዱስ ይነግረና። ዮሃንስ ኣብ ሰማይ ፍርቂ ሰዓት ዝኸውን ስቕታ ኮይኑ ይብለና። ስቕታ ክዛረብ ከሎ፣ ሕጂ ስቕታ እንተ ደኣ ኮይኑ፣ መጽሓፍ ቅዱስ ኣብ ዕንባቆም 2:20 እንታይ ይብል? ግናኸ እግዚኣብሔር ኣብ ቅዱስ መቕደሱ እዩ፣ ኩላ ምድሪ ኣብ ቅድሚኡ ስቕ ትበል ይብለና። ሕጂ እግዚኣብሔር ኣብ ፍርዲ ግዜ፣ እግዚኣብሔር ሕነ ክፈዲ ክትስእ ከሎ፣ ፍጥረት ኩሉ ጸጥ እዩ ዝብል ማለት። ስለዚ ስቕ ምባል ዘመልክት እግዚኣብሔር ቅድሚ ሕነ ምፍዳዩ ኣብ ሰማያት ኩሉ ሻዕ ድምፂ፣ ድምፂ መዝሙር፣ ድምፂ ወኻዕታ፣ ድምፂ እምብልታ እዩ ዝስማዕ። ኣብዚ እዋን እዚ ግን እግዚኣብሔር ንፍርዲ ክትስእ ከሎ ግን ኩሉ ፍጥረት ስቕ ይበል፣ ጸጥታ ኮይኑ ማለት። ስለዚ እዚ እግዚኣብሔር ኣብቲ ብርቱዕ ጸበባ ዝሓለፈ እዋን ከም ዝረኣናዮ፣ ኣብ ብርቱዕ ጸበባ ሰይጣን ጥራይ ኣይኮነን ንዓለም ዘጥቅዓ። ሕጂ ኣብ ዓለም ንዓለም ብምልኡ መብዛሕትኡ ዝወርድ ፍርድታት ሰይጣን እዩ። ነቶም ቅዱሳን ክረክብ ኢሉ ዘውርዶ መዓት ብዙሕ እዩ ማለት እዩ። ኣብቲ ብርቱዕ ጸበባ ግን እግዚኣብሔር ብሕነ ምፍዳይ ክትስእ እዩ፣ ብፍርዲ ስለ ዝትስእ፣ ስለዚ ድማ እዩ ኣብ ሰማይ ጸጥታ ኮይኑ ማለት እዩ። ምናልባት ነዚኣ ትመስል ጥቕሲ ንረኽባ ኣበይ እንተ ኢልና ኣብ ሶፎንያስ 1:7 እንታይ ይብል? መዓልቲ እግዚኣብሔር ቀረባ እያ፣ እቲ ሕነ ምፍዳይ ማለት እዩ። እግዚኣብሔር መስዋእቲ ሕሩድ ኣዳልዩ ነቶም ዕዱማት ከዓ ቀዲስዎም እዩ እሞ ኣብ ቅድሚ እግዚኣብሔር ኣምላኽ ሱቕ በሉ እዩ። ስለዚ መዓልቲ እግዚኣብሔር ዝብል ቃል መዓልቲ ፍርዲ ማለት እዩ። ኣምላኽ ብሕነ ዝፈድየሉ ዝዋሳኣሉ እዋን ማለት እዩ። ኣብቲ እግዚኣብሔር ዝፈርደሉ እዋን ኣብ ቅድሚ ኣምላኽ ኩሉ ፍጥረት ስቕ ክብል እዩ። መላእኽቲ ስቕ ክብሉ እዮም፣ ኪሩቤላ ስቕ ክብሉ እዮም፣ ጸጥታ ክኸውን ከሎ እዩ። ስለዚ ጸጥታ እዚ ፍርዲ እዩ ዘመልክት ማለት እዩ። እምበኣር፣ መጽሓፍ ቅዱስ ኣብኡ ንሪኦ እንታይ እንተ ኢልና ቅድሚ ናብ ካልእ ምኻድና እውን፣ መላእኽቲ እውን ሸውዓተ መላእኽቲ ዝብል ንረክብ ማለት እዩ። ሸውዓተ መላእኽቲ ዝብል ንረክብ። እዞም ሸውዓተ መላእኽቲ እንታይ እዮም ክገብሩ መፂኦም እንተ ኢልና፣ እዞም ሸውዓተ መላእኽቲ ናይ ኣይሁድ ኣበሃህላ ነይሩ። ኣብ ቅድሚ እግዚኣብሔር ሸውዓተ መላእኽቲ ይቖሙ እዮም ዝብል እሱ ይኮነን። ምናልባት ኣብዚ ግን ሓደ ነገር ንዕዘብ። መላእኽቲ ኣብ ገጽ ኣምላኽ ከም ዝቖሙ፣ ገጽ እግዚኣብሔር ከም ዝርእዩ ባዕሉ ጎይታ ግን ነጊርና ኣሎ። ማቴዎስ 18 ቁጽሪ 10 እንታይ ኢሉ ኣሎ ጎይታ? "ካብዞም ንኣሽቱ ንሓደ እኳ ከይትንዕቁ ተጠንቀቑ። መላእኽቶም ኣብ ሰማያት ኩሉ ሳዕ ገጽ እቲ ኣብ ሰማያት ዘሎ ኣቦ ይርእዩ ኣለዉ እብለኩም ኣለኹ" ኢሉ። ሕጂ ናይ እግዚኣብሔር መላእኽቲ ገጽ ኣቦ ይርእይዎ እዮም ማለት። ስለዚ መላእኽቲ ኣብቲ ናይ እግዚኣብሔር ዝፋን ይቆሙ፣ ገጽ እግዚኣብሔር ከዓ ይርእዩ እዮም። ኣብ ሉቃስ 1:19 እዚኣ ትመስል፣ እቲ መልኣኽ ከዓ መሊሱ በሎ፣ "ኣነ ኣብ ቅድሚ ኣምላኽ ዝቆም ገብርኤል እዩ። ገብርኤል እዚ ክዛረበካን እዚ ድማ ከበስረካን እየ ናባኻ እተላኣኽኩ" ኢሉ። ኣነ ኣብ ቅድሚ ኣምላኽ ዝቆም ገብርኤል እዩ። ስለዚ መላእኽቲ ኣብ ቅድሚ ኣምላኽ ዝቆሙ ናይ እግዚኣብሔር ፍጡራት እዮም። ስለዚ መላእኽቲ ገጽ ኣምላኽ ይርእዩ እዮም ማለት እዩ። ኣብ ቅድሚ ኣምላኽ ይቆሙ እዮም። ስለዚ ኣብዚ ንሪኦ እንታይ እዩ? እቲ ዕጣን፣ እቲ መልኣኽ እቲ ዕጣን ናበይ ይእትዎ ኣሎ? ምናልባት እዚ መልኣኽ እዚ ገሊኦም ሰባት ኢየሱስ ክርስቶስ እዩ ዝብልዎ ኣለዉ። ምክንያቱ ነገር ግን እዚ መልኣኽ እዚ ኣገልግሎት የገልግል ኣሎ። ኣብቲ ኣገልግሎቱ እንታይ እንተ ኢልና ዕጣን ተዋሂብዎ፣ ብዙሕ ዕጣን እዩ ተዋሂብዎ። እቲ ቃል ብፍላይ እንታይ ዝብለና? ኣብርሃ ኣቢሉ፣ ኣብ ቅድሚ ኣምላኽ ድማ ሸውዓተ መላእኽቲ ደው ኢሎም ርኢኹ። ሸውዓተ መለኸት እውን ተዋህቦም። ካልእ መልኣኽ እውን መጸ እሞ ጽናሕ ወርቂ ሒዙ ኣብ መሰውኢ ደው በለ። ነቲ ጸሎት ኩሎም ቅዱሳን ኣብ ልዕሊ ኣብ ቅዱስ ዝፋን ዘሎ መሰውኢ ወርቂ ምእንቲ ክውስኹ ከዓ ብዙሕ ዕጣን ተዋህቦ ይብለና። እዚ ብዙሕ ዕጣን ዝብል ዘሎ ሕጂ፣ ንሕና ብክንዲ ዝጸለናዮ መጠን መላእኽቲ ከዓ ክንዱ ዝብዝሑ ዕጣን ይዓጥኑ፣ ኣብ ቅድሚ እግዚኣብሔር የቕርብዎ። ስለዚ፣ እዚ ዕጣን እዚ ብዙሕ ዕጣን ተዋሂብዎ። ስለዚ፣ ንሕና ጸሎት ልክዕ ክንዲ ዕጣን፣ ንሕና ብዝበዝሐ መጠን ጸሎት ዕጣን ከዓ ብዝበዝሐ ናብ እግዚኣብሔር ይዓርግ ማለት እዩ። ስለዚ መላእኽቲ ነገልግሎቶም ምድሓን ክወርሱ ዘለዎም ዝለኣኹ መናፍስቲ እዮም። ንዓይን ንዓኻትኩምን ክንጽሊ ከለና፣ ክንምህለል ከለና ናብ እግዚኣብሔር ገጾም ከዓ እሶም ይዓጥኑ፣ ናብ እግዚኣብሔር ገጾም ከዓ ይቐርቡ እዮም ማለት እዩ። ስለዚ ንሕና ኣይኮንናን፣ ግን ንሕና ናብ እግዚኣብሔር ኢና ንቐርብ፣ ንሳቶም ግና ብናቶም መገዲ ድማ ከም ዝረኣናዮ ቃል ዕጣን ከቕርብ ከሎ ንሪኦ። እዚ ግን ንሕና ኣነ ንስኻትኩም ናብ እግዚኣብሔር እነቕርቦ ጸሎት መጠን ክንድኡ ንሳቶም ድማ የብዝሕዎ ማለት እዩ። ስለዚ ናብኦም ኣይኮንና ንጽሊ፣ ናብ እግዚኣብሔር ኢና ንጽሊ። ስለዚ ድማ እዮም ንሳቶም እውን ዕጣኖም ናብ እግዚኣብሔር እዮም ዝዓጥንዎ። ስለዚ ካልእ መልኣኽ ተባሂሉ ዘሎ ክርስቶስ ኣይኮነን። ምክንያቱ ካልእ ዝብል ቃል ባዕሉ ኣብቲ ናይ ግሪክ ከምቶም ሸውዓተ መላእኽቲ ካልእ ሲሚላር ማለት እዩ፣ ንዕኡ ዝመስል ከምኡ ማለት እዩ። ስለዚ፣ ካልእ ከምቲ ቅድሚኡ ዝነበረ ከምኡ እዩ ዘመልክት። ስለዚ መልኣኽ ምዃኑ ኢና ንርኢ ማለት እዩ። ስለዚ ካልእ እውን ጸሎትና ልክዕ ከም ዕጣን እዩ ናብ እግዚኣብሔር ኣቦ ናብ ኣምላኽ ዝቐርብ። ስለዚ እቲ ዕጣን ኣምልኾ፣ ምስጋና፣ ቅዱሳን ምስ ናይ ልማኖ። ኣብ ዕጣን እንታይ እግዚኣብሔር ኣምልኾ እዩ። ከም ኣምልኾ ኢና ንፈልጦ። ስለዚ እቲ ጸሎት ምስ ናይ ምስጋና፣ ምስ ናይ ኣምልኾ፣ ምስ ናይ ውዳሴ፣ መጽሓፍ ቅዱስ ድሌትኩም ዘበለ ኩሉስ ብጸሎትን ልማኖን ምስ ናይ ምስጋና ኣብ ኣምላኽ ይፈለጥ እምበር ብገለ እኳ ኣይትጨነቑ። ስለዚ ክንጽልን ክንምህለልን ከለና ምስ ናይ ምስጋና፣ ምስ ዕጣኑ ናብ እግዚኣብሔር ኣቦ ከነደይቦ ይግባኣና ማለት እዩ። ስለዚ ኣብዚ ምናልባት እቶም ቅዱሳን ይጽልዩ ኣለዉ፣ ክጽልዩ ከለዉ ከዓ እንታይ እዩ? ነቲ ምጽኣት ናይ የሱስ ክርስቶስ ንባዕሉ ብጸሎት ነቀላጥፎ ኢና ማለት። ዳግም ምጽኣት ናይ የሱስ ክርስቶስ ሃዋርያ ጴጥሮስ ክዛረብ ከሎ ከምዚ ኢልና፣ ደጊም እዚ ኩሉ ዝፈላለ ካብ ኮነ ኢሉ፣ ስሊኡ ሰማያት ብሓዊ መኺኹ ዝፈላለየሉ ፍጥረት ሰማያት ብረስኒ ዝመከሉ ነቲ ምጽኣት መዓልቲ ኣምላኽና እናተጸበኹሞን እናቀላጠፍኩሞን ብቅዱስ ንብረት ብፍርሃት እግዚኣብሔር ከመይ ዝበሉ ክትኮኑ እዩ ዝግብኣኩም ይብለና። ስለዚ ናይ የሱስ ክርስቶስ ዳግም ምጽኣት ናይ ምቅልጣፍ ክእለት ኣለና ማለት እዩ። ስለዚ ዳንኤል ንኣብነት እቲ ናይ 70 ዓመት ግዜ ናይ ምቅልጣፍ ከዓ ኣቐልጢፍዎ ማለት እዩ። ጸልዩ፣ ጸልዩ ኣብ ቅድሚ ኣምላኽ ግዜ ምስ ረኣየ ክጽሊ ጀሚሩ። ጎይታ የሱስ እውን ክምህረና ከሎ መንግስትኻ ትምጻእ ኢልና ክንምህር ከም ዝግብኣና፣ ክንዛረብ ከም ዝግብኣና ምሂሩና ኣሎ። መንግስትኻ ትምጻእ። ኣብ ራእይ ዮሃንስ 22:20 ከዓ እንታይ ኢሉ ኣሎ? ማራናታ የሱስ ንዓ ኢልና ክንጽሊ ይግብኣና። ስለዚ ጸሎት እዚ ምናልባት ናይ ንእግዚኣብሔር ክርስቶስ ናብኡ ዝቐረበ እዩ። ነገር ግን ናይ የሱስ ክርስቶስ ናይ ምጽኣት ቅልጣፈ ወይ ከዓ ምቅልጣፉን ዝሰርሕ እዩ ጸሎትና ማለት እዩ። ስለዚ ክንጽሊ ይግብኣና፣ መንግስትኻ ትምጻእ ክንብል ይግብኣና። ደሓር እቲ ቀዳማይ መልኣኽ መለኸት ነፍሐ እሞ ደም እተሐወሶ በረድን ሓውን ኮነ፣ ናብ ምድሪ እውን ተደርበየ። ሲሶ ምድሪ ከዓ ነደደ፣ ሲሶ ኣእዋምን ነደደ ይብለና። ምናልባት እዚ መለኸት ዝብል ቀልጢፉና ደጋጊሙ መጽሓፍ ቅዱስ ዝዛረበና ዘሎ ደሃይ መለኸት ከም ዝበልኩ ዓንተ ወይ ናይ ውግእ እዩ። ምክንያቱ እዚ ደሃይ መለኸት ዝብል ኣብ ዘጸኣት ምዕራፍ 19 እንተርኢናዮ፣ ኣብኡ ምናልባት ቅድሚ ውግእ ምኻንና እግዚኣብሔር ናብ ምድሪ ቅድሚ ምምጽኡ ኣብቲ ናይ ከረን ሲና ቅድሚ ምውረዱ እቲ ደሃይ መለኸት ከዓ ኣዝዩ እናበርትዐ ኸደ። ሙሴ ተዛረበ፣ እግዚኣብሔር ድማ ብቃሉ መለሰሉ። እግዚኣብሔር ከዓ ናብ ልዕሊ ከረን ሲና ናብ ርእሲ እቲ ከረን ወረደ በለ። ሕጂ እዚ መለኸት እዚ ምናልባት መለኸት እዚ ክንፋሕ ከሎ ዳሕራይ እውን ብድምፂ መለኸት እዩ የሱስ ክርስቶስ እውን ናባና ክወርድ። ስለዚ ፋሪስ፣ ክብሪ ንኣምላኽ ይኹን። ስለዚ ጎይታ ይባረኽ። ስለዚ እምበኣር ብድምፂ መለኸት እዩ የሱስ ክርስቶስ ናባና ገጹ ክወርድ ማለት እዩ። ክብሪ ንኣምላኽ ይኹን። እምበኣር መጽሓፍ ቅዱስ ቅድሚ ናብ ከረን ሲና ምውራዱ የሱስ ክርስቶስ እግዚኣብሔር ኣቦ ቅድም መለኸት ተነፊሑ፣ ሕጂ እውን ቅድሚ ምምፅኡ መለኸት እዩ ክንፋሕ። መለኸት ዝብል ናይ ውግእ እንደገና ናይ ምጽኣት ምዃኑ ዝሓለፈ እዋን ርኢናዮ ነርና። ምስ ዝጸቕጠኩም ጸላኢ ክትዋግኡ ናብ ምድርኹም ምስ እትወፁ ኢልዎም እግዚኣብሔር ባዕሉ ኣብ ዘኍልቍ 19፣ ኣንዊሕኹም መለኸት ንፍሑ፣ ኣብ ቅድሚ እግዚኣብሔር ኣምላኩም ድማ ትዝከሩ፣ ካብ ጸላእትኹም ትድሕኑ ይብለና። እንታይ ማለት እዩ እዚ? ሕጂ መለኸት ክንፋሕ ከሎ ንዕጠቑ ክተቱ ማለት ምዃኑ መጽሓፍ ቅዱስ ኣንዊሕኩም ንፍሕዎ፣ ምስ ነፍሕዎ ከዓ ኣብ ቅድሚ እግዚኣብሔር ኣምላኩም ትዝከሩ ይብለና ኣሎ። ናብ ያሪኮ ቅድሚ ምውፅኦም፣ ንያሪኮ ቅድሚ ምፍራሶም መለኸት ተነፊሑ። ከምኡ እውን ኣብ ፍልይ ዝበለ ግዜያት ኣብ ንግስነት ናይ የሱስ ሰሎሞን ክነግስ ከሎ መለኸት ተነፊሑ። ኣብ ግዜ ኢዮቤል መለኸት እዩ ዝንፋሕ። ኣብ መዓልቲ ምትዕራቕ ግዜ ኣዋርሕ መለኸት እዩ ዝንፋሕ። ስለዚ መብዛሕትኡ እዋን ግን መለኸት ዝንፋሓሉ እዋን ውግእ ምስ ዝኸውን እዩ። ስለዚ ውግእ ምስ ዝህሉ መለኸት እዩ ዝንፋሕ። ስለዚ ኣብዚ እዋን እዚ እንተ ደኣ ርኢናዮ ውግእ ከም ዘሎ ወይ ከዓ ናብቲ ውግእ ገጹ ወይ ከዓ እቲ መንፈሳዊ ውግእ ወይ ድማ እግዚኣብሔር ኣቦ ንሕነ ምፍዳይ ይትስእ ከም ዘሎ ብመለኸት የድህየና ኣሎ። መጽሓፍ ቅዱስ ኣብ ህዝቅኤል 33 ካብ 3 ክሳብ 5 እውን እንታይ ይብለና? ንሱ ከዓ ሰይፊ ናብታ ሃገር ክመጽእ እንተ ረኣየ እሞ መለኸት እንተ ነፍሐ፣ እቶም ህዝቢ ከዓ እንተ ኣጠንቀቖም፣ ሓደ ነቲ ደሃይ መለኸት ሰሚዑ እንተ ዘይተጠንቀቐ፣ ሰይፊ መጺኡ ከዓ እንተ መንከሎ ደሙ ኣብ ርእሱ ክኸውን እዩ። መለኸት ክንፋሕ ከሎ ናይ ግድነት ንውግእ ኢኻ ክትወፅእ ዝግባእካ ማለት እዩ። ንውግእ ጥራይ ኢኻ ክትወፅእ ዝግባእካ። ስለዚ እዚ መለኸት እዚ ናይ ውግእ ምልክት ምዃኑ ኢና ንርእዮ። ክብሪ ንኣምላኽ ይኹን። ደሓር እንታይ ኢሉ? እዚ ምስ ተነፍሐ ደም እተሐወሶ በረድን ሓውን ኮነ፣ ናብ ምድሪ እውን ተደርበየ ይብለና። እዚ በረድን ሓውን ዝብል ዘሎ መጽሓፍ ቅዱስና ኣብ ዘጸኣት ምዕራፍ 9:23 ዘሎ እዩ ዝመስል። ሙሴ ከዓ በትሪ ናብ ሰማይ ዘርግሐ፣ እግዚኣብሔር ድማ ነጉድን በረድን ሰደደ፣ ሓዊ ኸዓ ናብ ምድሪ ወረደ፣ እግዚኣብሔር ድማ ናብ ምድሪ ግብፂ በረድ ኣዝነበ ይብለና። እዚ ክፍሊ እዚ ንሪኦ ዘለና እንታይ እንተኢልና እሲ፣ እዚ ልክዕ እቲ ኣብ ምድሪ ግብፂ ዝነበረ ፍርዲ ልክዕ ከምኡ እዩ ዝመስል ማለት። ስለዚ እግዚኣብሔር ኣብዚ ብርቱዕ ፀበባ ኣብ ምድሪ ዘውርዶ ደም እትሕወሶ በረድን ሓውን ክኸውን እዩ፣ ናብ ምድሪ ከዓ ከም ዝወርድ መፅሓፍ ቅዱስና ይነግረና ኣሎ። ምናልባት ኣብ ዩኤል 2:30 እውን ንሪኦ፣ ኣብ ሰማይን ኣብ ምድርን ከዓ ተኣምራት ደምን ሓውን ኣዕኑድ ትክን ክርኢ እየ ይብለና፣ ከርኢ እየ ይብል ኣሎ እግዚኣብሔር። ስለዚ እዚ ክፍሊ እዚ እግዚኣብሔር ኣብቲ ፍርዲ ግዜ፣ ኣብቲ ሕነ ምፍዳይ ግዜ፣ ኣብቲ ብርቱዕ ፀበባ ዝኸውን የርእየና ኣሎ። ስለዚ ካብኡ ድማ ሓደ ሲሶ ዝኸውን ኣእዋም ነዲዱ ይብለና ኣሎ። እዚ ኣእዋም ዝብል ዘሎ ክፍሊ ንባዕሉ ወይ ቃል ብቃሉ ኣእዋም ክኸውን ይኽእል እዩ። ቃል ብቃሉ ሓደ ሲሶ ኦም ነዲዱ ክኸውን ይኽእል እዩ። ሓደ ሲሶ ኦም ክነድድ ከሎ ኣብ ምድሪ ድማ ምስኡ ዝጠፍእ ብዙሕ እንስሳን ብዙሕ ሰብን ክህሉ ይኽእል እዩ። ወይ እውን ኣእዋም ዝብል ቃል ኣብ መፅሓፍ ቅዱስና ካልእ ትርጉም ኣለዎ። ንሱ ከዓ ከምታ ኣብ ጥቓ ማይ እተተኸለት ሱራ ኣብ ርባ ኣቢሉ ዘሳፍሕ ኦም እዩ። ዋዒ እንተመፀ ኣይትፈርህን፣ ቆፅላ ከዓ ለሚዑ ይነብር፣ ብዓመት ደርቂ ኣይተንክርን፣ ካብ ምፍራይ እውን ኣይተቋርፅን። እዚ ክፍሊ እዚ፣ መፅሓፍ ቅዱስና ኦም ዝብል ወይ ከዓ፣ እዚ ኦም እዚ፣ ዋላ ኣብ መዝሙር ዳዊት ምዕራፍ 1 እውን ንሪኦ፣ እንተስ ንሰናይ ኣብ ሰናይ ዘለዎ ኣብ ቃል ኣምላኽ ዘለዎ ይኹን ወይ ከዓ ሰበ ስልጣን እውን የመልክት እዩ። ምናልባት ኣብ ህዝቅኤል 31:3 እንታይ ይብል? "እንሆ ኣሶር ጨናፍሩ ዝፅቡቕ ፅላሉ ዝዕሙር ቁመቱ ዝነዊሕ ኦም ሊባኖስ ነበረ" ይብለና። ሕጂ ንኣሶር እዚ ንመንግስታት የመልክት እዩ። ኣእዋም ክብል ከሎ እምበኣር መንግስታት ከመልክት ይኽእል። ጫፉ ከዓ ኣብ ማእከል ዕሙር ጨናፍር ነበረ። ስለዚ ኣሶር ዝብል ምናልባት ንኣሶር ከም ገረብ ሪኦ ኣሎ ወይ ከዓ ከም ሓደ ኦም ሪኦ ኣሎ። ስለዚ ኦም ዝብል ኩሉ ኦም ምናልባት ኦም ዝብል ናይ እግዚኣብሔር ቃል እንታይ ዝብልና ዘሎ እንተ ኢልና መንግስታት ወይ ከዓ ነገስታት ከመልክት ይኽእል እዩ። ዓበይቲ ሰባት ከመልክት ይኽእል እዩ። መንግስታት እውን ከመልክት ይኽእል እዩ። ንዓዓ ትመስል ኣብ ዳንኤል 4:20-21 እንታይ ይብለና? "እታ ዘርእኻያ ኦም፣ እታ ዝዓበየትን ዝበርትዐትን ቁመታ ኣብ ሰማይ ዝበፅሐ፣ ኣብ ኩሉ ምድሪ እውን እተረኣየት፣ ቆፅላ ዝፀበቐ፣ ፍሪኣ ዝበዝሐ፣ ንኩሉ ዝኸውን ምግቢ ዘለዋ፣ እንስሳ መሮር ኣብ ትሕቲኣ ዝነብሩላ፣ ኣብ ጨናፍራ እውን ኣዕዋፍ ሰማይ ዝዓርፉላ ኦም እዚኣ ንስኻ ኢኻ" ኢልዎ። ስለዚ እታ ኦም እቲኣ ናቡከደነጾር እዩ ማለት። ስለዚ መንግስታት፣ ሰበ ስልጣናት፣ ነገስታት ክኸውን ይኽእል እዩ። ስለዚ መፅሓፍ ቅዱስ ሓደ ሲሶ ኦም ክብል ከሎ እምበኣር ሓደ ሲሶ መንግስታት ክኸውን ይኽእል እዩ፣ ሰበ ስልጣን ክኸውን ይኽእል እዩ። ነገር ግን እቲ መለኸት ምስ ተነፍሐ ግን በረድ ክኸውን እዩ። ከምታ መፅሓፍ ቅዱስና ኣብ ግዜ ግብፂ ዝነበረ ፍርዲ ክኸውን እዩ። ካልኣይ መለኸት ምስ ተነፍሐ ከዓ ኣብ ከረን ዝበለ ነዳዲ ሓዊ ድማ ናብ ባሕሪ ተደርበየ። ሲሶ ባሕሪ ከዓ ደም ኮነ። ሲሶ እቲ ኣብ ባሕሪ ዝነብር ነፍሲ ዘለዎ ፍጡር ድማ ሞተ ይብለና። ሲሶ መራኽብ እውን ጠፍኣ ይብለና። እዚ ቃል ብቃሉ ከም ዘለዎ ክኸውን ይኽእል እዩ። ነገር ግን እቲ ከረን ዝብል ዘሎ ግን ምናልባት መፅሓፍ ቅዱስና እታ ንኩላ ምድሪ ተጥፍእ ከረን ጥፍኣት እንሆ ናባኻ እየ፣ ኢደይ ናባኻ ክዘርግሕ እሞ ካብቲ ኣኻውሕ ከንከራርወካ ዝሓርር ከረን እውን ክገብረካ እየ ይብል እግዚኣብሔር። እዚ ኣብ ኤርምያስ 51:25 ንረኽቦ። እዚ ንባቢሎን እዩ። ስለዚ እቲ ከረን ዝብል ዘሎ ምናልባት መንግስታት እውን ክኸውን ይኽእል እዩ። ስለዚ፣ ገሊኦም መንግስታት ዝረኽብዎም ፍርዲ ክኸውን ይኽእል እዩ። ንዕኡ ዝመስል ኣብ ዘካርያስ 4:7 ንፈልጦ ኢና። ብሓይልን ብክእለትን ኣይኮነን፣ ዝብል መንፈሰይ እውን ቅድሚ ምባሉ ኣብኡ እንታይ ይብለና መፅሓፍ ቅዱስ? ምስ በለባ፣ ኣታ ዓቢ ከረን መን ኢኻ? ኣብ ቅድሚ ዘሩባቤል ጎልጎል ክትከውን ኢኻ ይብሎ። እቲ ዓቢ ከረን እቲ ናይ ፋርስ መንግስቲ እዩ። ቤት መቅደስ ከይሰራሕ ክቃወም ዝኽእል ምናልባት እቲ ከረን እቲ እግዚኣብሔር ጎልጎል ከም ዝገብሮ። ስለዚ ከረን ዝብል ዘሎ ምናልባት መንግስታት እውን ክኸውን ይኽእል እዩ ማለት እዩ። ስለዚ እዛ ምዕራፍ 8 ብሓፈሻ ናይ እግዚኣብሔር ፍርዲ፣ ናይ እግዚኣብሔር ቁጥዓ ናብ ምድሪ ክፈስስ ከሎ ኢና ንሪኦ ኣብዚ ክፍሊ እዚ። ድሕሪኡ እውን ምናልባት ኣብ 11 ክሳብ 13 ዘሎ ሎማዓንቲ ስም እቲ ኮኸብ ድማ ምረት እዩ ዝበሃል። ሲሶ እቲ ማያት ከዓ መረረ፣ መሪር ብምዃኑ ብሰሪ እቲ ማይ ብዙሓት ሰብ ሞቱ ይብለና። እቲ ራብዓይ መልኣኽ እውን መለኸት ነፍሐ፣ ሲሶኦም ምእንቲ ክጽልምት፣ መዓልቲ ሲሶኣ ምእንቲ ከይበርህ፣ ለይቲ እውን ከምኣ ሲሶ ጸሓይ እውን ሲሶ ወርሕን ሲሶ ከዋኽብትን ተወቕዐ። ርኤኹ ድማ ሓደ ንስሪ ኣብ ማእከል ሰማይ ክዝንቢ፣ ዓብ ዝበለ ቃል እውን ብሰሪ እተን ተሪፈን ዘለዋ ደሃይ መለኸት፣ ናይቶም መለኸት ክነፍሑ ዘለዎም ሰለስተ መላእኽቲ፣ ነቶም ኣብ ምድሪ ዝነብሩ ዘለዉ ወይለኦም፣ ወይለኦም፣ ወይለኦም ክብል ከሎ ሰማዕክዎ ይብል። እግዚኣብሔር ይመስገን። እዚ ኮኸብ እዚ እውን ምናልባት፣ ከም ዝሓለፈ እዋን ዝረኣናዮ ኣርባዕተ መለኸት ተነፊሑ ኣሎ። እተን ሰለስተ መለኸት ከዓ ድሕረን ክመፃ እየን፣ ድሓር ከዓ ብሬክ ክገብር እዩ። መፅሓፍ ቅዱስ ዝገርመኩም እዩ። ብፍላይ ራእይ ዮሃንስ ሓደ ዓይነት ፓተርን እዩ ዝኸይድ ማለት እዩ። ሸውዓተ ማሕተም ነይሩ፣ እተን ኣርባዕተ ተፈቲሐን፣ ደሓር ሰለስተ፣ ደሓር ብሬክ፣ ደሓር ከኣ ሻብዒት ማሕተም ክትፍታሕ ከላ ከኣ ሸውዓተ መለኸት መጺኡ ኣሎ። ሸውዓተ መለኸት ከኣ እተን ኣርባዕተ መለኸት ተፈቲሐን ኣለዋ ኣብ ምዕራፍ 8፣ ደሓር እተን ሰለስተ መለኸት ክፍታሓ እየን። ደሓር ድማ ምናልባት እዚ ወይለኦም ወይለኦም ዝብል ዘሎ ከኣ ሰለስተ ወዮታት ዝበሃል እውን ዳሕራይ ክንርኢ ኢና። ነገር ግን እዚ ኮኾብ እዚ ንባዕሉ ኮኾብ ሊተራሊ ኮኾብ ድዩ ኣይኮነን። ነገር ግን ሓደ ፍርዲ ከም ዝኸውን መጽሓፍ ቅዱስ የርእየና ኣሎ። ጎይታ ብርኽ የብልኩም። ሎማዓንቲ ወደይ እውን ንእሽተይ ክሳይ ገበርና ኣሎ። ሕቶ ተለኩም ምናልባት ትሓቱኒ ኢኹም። ዘሎ ሰሙን ከም ፍቓድ ኣምላኽ ኣስፋሕ ኣቢለ ትምህርተይ ከቕርቦ እየ። እዚ ከም ዘለዎ መብዛሕትኡ ቃል ብቓሉ ስለ ዝትርጎም፣ እተን ምናልባት ክትርጎማ ዝግበአን ከረን፣ መለኸት ገለ ዝምልከት እዚኣተን ተርጒመን ኣለኹ ማለት እዩ። እቲ ፍርዲ ግን ኣብቲ ብርቱዕ ጸበባ ዝኸውን፣ ኣብቲ ብርቱዕ ጸበባ ከኣ ብዙሕ ፍርዲ ከም ዝኸውን፣ ብዙሕ እግዚኣብሔር ናብ ምድሪ ከም ዝቁጣዕ፣ እሞ ኣብ ምድሪ ብዙሕ ፍርዲ ከም ዝኸውን፣ እግዚኣብሔር ብሕነ ምፍዳይ ንምድሪ ከም ዝጸልምታ፣ በረድን ብዙሕ ሓዊ፣ ብዙሕ ደም ምፍሳስ ከም ዝኸውን ኣብቲ ቃል ይነግረና ኣሎ። ስለዚ ነፍሲ ወከፍና ክብለኩም ዝደሊ ንኩልኻትኩም ንየሱስ ክርስቶስ ዘይፈለጥኩሞ እንተ ደኣ ኣለኹም ኮይንኩም፣ የሱስ ክርስቶስ ከምቲ ቃሉ፣ ከምቲ ቀዳማይ ምጽኣቱ፣ ሕጂ እውን ካልኣይ ምጽኣቱ ክመጽእ እዩ። ቅድሚ ምምጽኡ ግን ኣብዚ ምድሪ እዚ ዝኸውን ኣዝዩ፣ ኣዝዩ ብርቱዕ ጸበባ ክህሉ እዩ። ኣምላኽ ግን ነቶም ናቱ ዘበሉ ኩላቶም ኣቐዲሙ ካብቲ ብርቱዕ ጸበባ ክሕልዎም እዩ። እቲ ካልኣይ ድማ፣ እንተ ደኣ ድሒንኩም ኮይንኩም ድማ ክትጸባበይዎ ይግብኣኩም። ኣብቲ ብርቱዕ ጸበባ ምእንቲ ከይትሓልፍ፣ ሕጂ ካብቶም እንጸባበን ካብቶም ካብ ፍርዲ እንምልቑን ክንከውን ይግብኣና። ጸጥ ኢልኩም ስለ ዝሰማዕኩም ንእግዚኣብሔር ይባርኩም። ካብ ምዕራፍ 9 ንንዮ ምናልባት እናኸበደ ምስ ከደ፣ ሕጂ ግን እዚ ከም ዘለዎ ቃል ብቓሉ ኣሕጽር ኣቢለ ኣቕሪበልኩም ኣለኹ። እግዚኣብሔር ብርኽ የብልኩም። ሎማዓንቲ ሓጻር ኣቕሪበ ክውድእ እየ። ንበረኸት ኩኑ። ብሩኽ ምሸት፣ ተባረኹ። እግዚኣብሔር ይባርኩም። ጸሎት ክውድእ እየ። ጎይታ ስለ ሓድሕድና ተመስገን፣ ስለ ቃልካ ተመስገን፣ ስለ መንፈስካ ተመስገን። ኩሉ ንኽብርኻ ብስም የሱስ ተባረኹ። እግዚኣብሔር ይባርኩም። እግዚኣብሔር ገጹ የብርሃልኩም። እግዚኣብሔር ሰላም ይሃብኩም። ተባረኹ ኣሕዋተይ፣ ተባረኹ። ብሩኽ ምሸት።